ዳግማዊ ኣብቲ ዝሰርሐሉ ቢሮ ኮፍ ኢሉ ኣብ ዓብዪ ናይ ሓሳብ ባሕሪ ጥሒሉ ይርከብ። ዳግማዊ ገና ብዕሸልነቱ እንዳሃለወ ብዝበጽሖ ናይ ዘኽታምነት መሕሰይቲ ምስ ደቂ ሰባት ብቐሊሉ ተረዳዲኡን ሓሳብ ተኻፊሉን ክነብር ብጣዕሚ የጽግመሉ እዩ። ጊዜኡ ቅድሚ 18 ዓመት ብ1996 ዓመተ ምህረት እዩ። ዳግማዊ ገና ወዲ 7 ዓመትን ተምሃራይ ቀዳማይ ክፍልን እንዳሃለወ ብሰንኪ ሰበይቲ ኣቦኡ ዝበጽሖ በደልን ግፍዕን ኣብ ዕሸል ዕድሚኡ ዘይሃስስ በሰላ ክፈጥረሉ ክኢሉ እዩ። ዳግማዊ ኣዲኡ ገና ወዲ 2 ዓመት እንዳሃለወ ካብዛ ዓለም ብሞት ምስ ተፈለየቶ ምስ ኣቦኡ ጥራሕ ክዓቢ ተገዲዱ እዩ። ወላዲ ኣቦኡ እውን በይነይ ስራሕ ውዒለ ቆልዓ ከዕቢ የጽግመለይ እዩ ብምባል ንባዕሉ ሰበይቲ ንዳግማዊ ድማ ኣዶ ትኾኖ ትኽእል እያ ብዝብል ሓሳብ ጽገ ዝተብሃለት ሰበይቲ የእቱ። ጽገ ግን ከምቲ ኣቦኡ ንዳግማዊ ዝሓሰቦን ዝተመነዮን ንዳግማዊ ከም ኣዶ ዘይኮነትስ ከም ሰበይቲ ኣቦ እያ ኮይናቶ። ካብ ሕፃንነቱ ጀሚራ ብዝተፈላለዩ ግፍዕታት እንዳፈጸመት እያ ኣዕብያቶ። እቲ ኣዝዩ ዘሕዝን ድማ ኣቦ ዳግማዊ ድሕሪ 3 ዓመት መንስኢኡ ብዘይተፈለጠ ምኽንያት ህይወቱ ምስ ሓለፈ ህይወት ዳግማዊ ዝገደደ ናብ ሲኦል ተቐየረ። ሞት ኣቦ ዳግማዊ ከም ጽቡቕ ኣጋጣሚ ብምውሳድ ጽገ ኣብ ልዕሊ ዳግም ብዙሓት በደላት ንምፍጻም ሰፊሕ መንገዲ ረኸበት። ብዘይንሕስያ ድማ ናይ በደል በትራ ኣብ ልዕሊ ዳግማዊ ከተዕርፍ ጀመረት። ዳግማዊ ወዲ 7 ዓመት ኮይኑ ናብ ቤት ትምህርቲ ዝኸደሉ ዕድመ ስለ ዝነበረ ሰበይቲ ኣቦኡ ዝኾነት ጽገ ካብ ዓይነይ ርሕቕ ኢሉ ይንበረለይ ብዝብል ምኽንያት መውዓሊ ይኹኖ ብምባል ትምህርቲ ኣመዝጊባቶ። ዳግማዊ ካብ ህፃንነቱ ጀሚሩ ንቑሕ ስለ ዝነበረ ኣብ ትምህርቱ እውን ክጉብዝ ክኢሉ እዩ። ኮይኑ ግን ብሰበይቲ ኣቦኡ ጽገ ዝበጽሖ ናይ ስነ ልቦና ጽዕንቶ ኣብ ትምህርቱ ዓብዪ ሓደጋ ይፈጥረሉ ነበረ። ዳግማዊ ካብ ዝበልዐሉ ዝጠምየሉ፣ ካብ ዝድቅሰሉ ዝደኽመሉ፣ ካብ ዝኽደነሉ ዝዓርቀሉ ግዜያት ይበዝሕ ስለ ዝነበረ ኣብ ርእሱ ሕማቕ ዝኾነ ናይ ጽገ ጽልኢትን ቂምን ሒዙ እዩ ዓብዩ። እቲ ዝገደደ ድማ ዳግም ልቢ ኣብ ዝገብረሉ ሰዓት ብነበርትን ዝፈልጦምን እቲ ሰፈር ዝኾኑ ዓበይቲ ሰባት ጽገ ኣዲኡ ከም ዘይኮነትን ወላዲ ኣቦኡ እውን ብኣኣ ኢድ ከም ዝሞተ ከም ዝሓመመን ምስ ሰምዐ ኣብ ጽገ ዝነበሮ ጽልኢት ወሲኹ ቀታሊት ኣቦኻ እውን ንሳ እያ ትኸውን ዝብል ዘረባን ጥርጣረን ድቃስ ከስእኖ ካብ ዝጅምር ዓመታት ኣቑጸሩ። ዳግም ካብቲ ውሒጥዎ ዝነበረ ናይ ሓሳብ ማዕበል ድንገት ብን ብምባል ወዲ ሰብ ከመይ ኢሉ ከምዚ ዓይነት ፈታኒ ዝኾነ ዕድል ይገጥሞ ክብል ምስ ነብሱ ተዛረበ። ናተይ ዕድልስ ፍሉይ እዩ ብምባል ዕድሉን ተፈጥሮኡን ፈጣሪኡን ከማርር ጀመረ። ናብ ስርሑ ተመሊሱ ድማ ስርሑ ቀጸለ። ንዕለቱ ድማ ስልኪ ተደወለሉ። እታ ዝደወለት ሰብ ሂሩት እያ ነይራ፣ ናይ ዳግማዊ ኣፍቃሪት። ዳግማዊ ምስ ሂሩት ተላልዮም ፍቑራት ካብ ዝኾኑ ገና 3 ወርሖም እዮም። ይኹን ደኣ እምበር ሓዲኦም ንሓዲኦም ዘለዎም ፍቕርን ክብርን ግን ናይ 3 ወርሒ ፍቕሪ ዘይኮነስ ናይ 30 ዓመት ሰብ ሓዳር እዮም ዝመስሉ። ኣብ ሓጺር እዋን ሃገር ጉድ ዘብል ምዉቕን መቕንእን ፍቕሪ እዮም መስሪቶም። ዳግም እቲ ስልኪ ኣልዒሉ ወይ ሄሩዬ ክብል ኣልዐላ። ዳግም ድምፁ ኣይከም ቀደሙን ዝሕል ኢሉ እዩ ዘሎ። ዳግም ድምፁ ኣይከም ቀደሙን ዝሕል ኢሉ ኣሎ። ድምፂ ዳግማዊ ዝተቐየረ ኣፍቃሪቱ፣ ዳግመይ እንታይ ደኣ ኾይንካ? ድምፅኻ ልክዕ የለን። ዝተፈጠረ ነገር ኣሎ ድዩ? ክትብል ሓተተቶ። ዳግም እቲ ቅድም ኢሉ ብኻሊእ ሰብ ዝሰምዖ ጉድ ዘይንገር ኮይንዎ ምስ ውሽጡ እንዳብሰልሰለ፣ ኣይ ምንም ነገር የለን፣ ኣብ ስራሕ ስለ ዘለኹ ድኽምክም ስለ ዝበለኒ እየ፣ ደሓን እየ ሂሩተይ ብምባል ከረጋግኣ ፈተነ። ሂሩት እውን እቲ ዘቕረበላ ምኽንያት ከእምና እኳ እንተዘይከኣለ፣ ካብ ምእማን ወጻኢ ካሊእ ኣማራጺ ከም ዘይብላ ተረዲኣ፣ ኣይሽ በቃ፣ ኣነማ እቲ ትማሊ ዝተባሃልናዮ ቆጸሮ ከይትርስዖ ክነግረካን ከዘኻኽረካን ኢለ እየ። ምስ ስድራይ፣ ብፍላይ ድማ ምስታ ኣብ ዓለም ኣላትኒ ዝብላ ኣደይ ከፋልጠካ ዝሓዝናዮ ቆጸሮ ክትብል ተዛረበቶ። ዳግማዊ ምስ ባዕሉ ናይ ሕሶት ክምስታ ክምስ እንዳበለ፣ ኣይ ኣይረሳዕኽዎን፣ ግና ናተይ ለማዓንቲ ቢሮ ሃንደበት ህጹጽ ስራሕ ሂቦምኒ ስለ ዘለዉ ኣብ ቢሮ እየ ዘለኹ። ስለዚ ሎሚ ኣይኸውንን፣ መዓልቲ ነቐይር ይብላ። ሂሩት መዓልቲ ብምቕያሩ ቂር እኳ እንተበላ፣ እሺ በቃ ካሊእ መዓልቲ ይኹን፣ ድማ ብጣዕሚ ከም ዘፍቅረካ ኣይትዘንግዕ። ካብ ስራሕ ምስ ወጻእኻ ኣብታ ኩሉ ግዘ ንራኸበላ ካፌ ንራኸብ፣ ሰዓት ምሕላፍ ኣይፍቀድን ኢላቶ። ቻው ተባሃሂሎም እቲ ስልኪ ዓጸውዎ። ዳግማዊ ንሂሩት ህጹጽ ስራሕ ኣለኒ ዝብል ምኽንያት ዘቕረበላ ካብ ልቡ ኣይነበረን። ካሊእ ኣማራጺ ስለ ዝሰኣነ እምበር። ምኽንያቱ ንወላዲት ኣፍቃሪቱ ክላለ ክኸይድ ኣይደለየን። ክኸደሉ ዘይኽእል ምኽንያት ዝፈጠረሉ ድማ ሎሚ ንግሆ እዩ። ንግሆ ከምቲ ልሙድ ቁርሱ ቆሪሱ ኣብ ሰዓቱ ናብ ቢሮኡ ኣምርሐ። ድሕሪ ውሱን ደቃይቕ ሓደ ብዕድመ ከባቢ 60 ዓመት ዝኾኑ ተገልጋሊ ናይቲ ቢሮ ይመጹ እሞ፣ ዳግማዊ ልክዕ ከም ካሊእ ዜጋ ነዞም ሰብኣይ እውን ግልጋሎት ኣብ ዝህበሉ ሰዓት ብጸዋታ ጸዋታ ዕላል እንትጅምሩ፣ ዕላሎም ሰፊሑ ብዙሕ ሚስጥር ሒዙሉ መጸ። እቲ ዝዓበየን ዘሕዝን ምሽጥር ድማ ብዛዕባ ሰበይቲ ምዉት ኣቦኡ ዝኾነት ጽገ እዩ ነይሩ። እዞም ሰብኣይ ንጽገ ብቕርበት እዮም ዝፈልጥዋ። ብዝሓጸረ ቃል ንጽገ እንትገልጽዋ መሰሪ ሰብ መሰል ሸይጣን ዝብል ስያመ እዮም ሂቦምዋ። ዳግማዊ ኣብ ልዕሊ ሰበይቲ ኣቦኡ ብዝነበሮ ጽልኢት ተወሳኺ ካልእ ስለኣ ንኽሰምዕ ስለ ዝሓጸጸ ነዞም ሰብኣይ ኣጥቢቑ ክሓቶም ጀመረ። እዞም ሰብኣይ እውን ዘረብኦም ቀጸሉ። ጽገ መጀመርያ ንኣቦ ዳግማዊ ቅድሚ ምውሳዳ ምስ ካሊእ ሰብኣይ ሓዳር ከም ዝነበራን ካብቲ ሰብኣይ እውን ሓንቲ ጓል ኣንስተይቲ ምስ ወለደት ዝሓሸ ናብራ ክትደሊ ጓል 3 ዓመት ሕፃን ደርብያትሉ ከም ዝኸደት፣ እቲ ሰብኣይ እውን እዛ ሕፃን ብፍቕርን ሓልዮትን ክትዓቢ ብምግባር ገና ብደንቢ ልቢ ከይገበረት ስለ ዝዓረፈ፣ እዛ መሰሪ ዝኾነት ጽገ ናብ ኣዲኣ ብምውሳድ ምስ ኣዲኣ ክትዓቢ ገበረታ። እታ ቆልዓ እውን ካብ ግዘ ናብ ግዘ ልቢ እንዳገበረት ብዝኸደት ቁጽሪ ኣዲኣ ምዃና ክትፈልጥን ንዓኣ ፍልይ ዝበለ ፍቕሪ ክህልዋን ጌራ እያ። ጽገ እዚ ኩሉ እንትትገብር ናይ ጭካነኣ ጭካነ፣ እቲ ዝተመርዐወቶ ሰብኣይ ደሓር እውን ባዕላ ከም ዝቐተለቶ ዝዝረበሉ ኣይተ ሰሎሙን ዝተባሃለ ሰብኣይ ሓደ ወዲ 5 ዓመት ቆልዓ ገዲፉላ እዩ ኸይዱ። ንሳ ግን ብስርዓት እኳ ክተዕብዮ ኣይከኣለትን። ዳግማዊ ኣብዚ ግዘ ብፍላይ ድማ ብዛዕባኡ ምዃኑ ምስ ፈለጠ ንብዓቱ ክቆጻጸሮ ኣይከኣለን። እቶም ሰብኣይ ዳግማዊ ክነብዕ ምስ ረኣይዎ፣ "ዝወደይ እንታይ ደኣ ኮይንካ ትበኪ? ናይ ደሓን?" ክብሉ ሓተትዎ። ዳግማዊ ቅልጥፍ ኢሉ ንብዓቱ እንዳሓበሰ፣ "ኣይ ናይ ደሓን እየ፣ እቲ ታሪኽ ስለ ዘሕዘነኒ እየ። እስኪ ይወድኡለይ እቲ ታሪክ" በሎም። "ልዕሊ ዝማ እንታይ ኣሎ ዝወደይ? እቲ ቆልዓ ብዕድሉ ዓብዪ ጎበዝ ተምሃራይ እውን ስለ ዝነበረ ጽቡቕ ስራሕ ከም ዝረኸበ ሰሚዐ ነይረ። ግና እቲ ዘሕዝን ቀታሊት ኣቦኡ ዝኾነት ሰበይቲ ሕጂ እውን ብነጻነት ኣብ ገዛ ኣቦኡ ትነብር ምህላዋ እዩ። እንተ እታ ዝተረገመት ሰበይቲ ግን ካብቲ ድሒራ ዘእተወቶ ሰብኣይ ክልተ ውላዳ ወሊዳ ኣንሳፊሓ ትነብር ኣላ ክብሉ ተዛረብዎ። ዳግማዊ እታ ፈለማ ዝወለደታ ጓላኸ ክብል ደጊሙ ሓተቶም። መን? ሂሩት። ሂሩትማ ኣላ ምስ እናሓጓኣ ትነብር። ሎምማ ክንዲ ሰብ ኣኺላ ጽብቕቲ ጎርዞ ኮይና ሓቢርና ኢና እኮ ጎረባብቲ ኢና በልዎ። ዳግማዊ ሂሩት ዝብል ሽም ክወሓጠሉ ስለ ዘይከኣለ ሂሩት መን እያ ትበሃል ክብል ደጊሙ ሓተቶም። እቶም ሰብኣይ እውን ሂሩት ኣብርሃ እያ ትበሃል፣ ሓመዱ የቕልለሉ እምበር ኣብርሃ ምስኪንን ጻዕራምን ሰብኣይ ነይሩ። እንታይ እሞ ዝተረገመት ሰበይቲ እንዶ ረኺቡ ብምባል ዘረብኦም ቀጸሉ። ዳግማዊ ግን ኣብ ዓብዪ ድንጋጸ ኣትዩ ዝተዛረብዎ ዘረባ ይሰምዖም ኣይነበረን። እታ ትበሃል ዘላ ሂሩት፣ እታ ዘፍቅራን ዘኽብራን ልዕሊ ነብሱ ዝፈትዋን ሂሩት ምዃና ክኣምን ኣይከኣለን። ከመይ ኢሉ ክኸውን ይኽእል ብምባል ንባዕሉ ደጋጊሙ ሓተተ። ግን ምንም ዓይነት መልሲ ክረክብ ኣይከኣለን። እቶም ሰብኣይ ቅንዕ ኢሎም ንዳግማዊ እንትርእይዎ ኣብ ዓብዪ ጭንቀት ከም ዝኣተወ ስለ ዝተዓዘብዎ፣ በል ዝወደይ፣ ስራሕ ኣፍቲሐካ ይመስለኒ፣ ከይሓሰብናዮ ድማ ብዙሕ ተጻዊትና። ብሩኽ መዓልቲ ይኹነልካ ኢሎም ገዲፎምዎ ካብቲ ቢሮ ወጺኦም ከዱ። ዳግማዊ እዚ ዘረባ ካብ ዝሰምዕ ናብዚ ክሳብ ሂሩት ትድውለሉ ብዛዕባ እዚ እዩ ይሓስብን ይጭነቕን ነይሩ። እዚ ከይኣክል ድማ ሂሩት ደዊላ ምስ ወላዲተይ ከላልየካ ምስ በለቶ ኣብ ዝገደደ ጭንቀት ዝኣተወ። ንሕዝስ እሺ ስራሕ በዚሑኒ ኢለ ኣመኽንየላ ኣለኹ። ንቐጻሊኸ እንታይ እየ ክብላ እንዳበለ ደጋጊሙ እኳ ንባዕሉ እንተጠየቐ፣ እዚ ዝበሃል ዝጠቅም መልሲ መፍትሒ ግን ክረክብ ኣይከኣለን። ብቆጸርኦም መሰረት ካብ ቢሮ ምስ ወጸ ንሂሩት ደዊሉላ። ኣብቲ ኩሉ ግዘ ዝራኸብዎ ሆቴል ተራኸቡ። ከምቲ ልማዶም ድማ ተጻዊቶም ፍቕሪ ኣሕሊፎም ተፈላለዩ። እታ ለይቲ ንሳ ዳግማዊ ድቃስ ብዓይኑ ኣይሓለፈትን። እንታይ ክገብር ከም ዘለዎ ኣይፈልጥን። ፍቕሪ ይበልጽ ኢሉ ምስ ሂሩት ስቕ ኢሉ ከይነብር፣ እታ ኣቦኡን ቁልዕነቶን ዝመንጠለቶ ኣዶ ሂሩት ዝኾነት ጽገ ብሰላምን ብነጻነትን ክትነብር ኣይደልን። ይብዛሕ ይውሓድ ናይ ኢዳ ፍርዲ ክትረክብ ኣለዋ ኢሉ እዩ ዝኣምን። እዚ ከይገብር ድማ ጽገ ኣዶ ሂሩት እያ። ንሂሩት ድማ ብጣዕሚ እዩ ዘፍቅራ። ንደቂቓ እውን ካብ ጥቂኡ ክትርሕቕ ኣይደልን። ስለዚ እንታይ ምግባር ይሕሸኒ ኢሉ ኣብ ዓብዪ ጭንቀት ኮይኑ ኣሎ። ናይ ማኪ ሚድያ ቤተሰብ ዝኾንኩም ኣሕዋተይ፣ ምኽሪ ሃቡኒ ይብል ኣሎ እሞ እንታይ ግበር ትብልዎ? ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉሉ።